سلام تخطاتلتنا شانل كمي كنيخم كمي تخونو سناي كتكونو ناي وتر منيو تيو لو من ريارستي أبز زبان زي مچم سب بسوشال ميديا بقلمله بستفل عليه من قد استفل عليه محازوتن يعرخن يحزيو كلهم تمز قربنا سبات كن نتصبقنان نسناينان زمنو يتراي أيكونون زدما ننبرو لزلنا عالم تقري كازو غيودو دي كونس لبونان مستو عالن زحاتتيو أبزا فيديو زيان ريوم فتوتخ قربتخ محازوتك يعرفتخ أب هيوتك كبيت أجم كم تقول كاسلو زخولو بقوم زمت المتن قد أتنكا بسلاناتو كبيت سلزخونة نخنتنكخ نخنستوعل كابس بح نجوه واي تبل أستوعلكا مرميركا نخد كيد كتحجزكيا سلزا فيديو زيا كسام مودة تتخطاتلون نفسه كفنت بي حنت كاب حنت تبلالس أيقونتن كسر عن سلزلن تريسر ينزلوه بزي من واحد قالتها في أرسغنات جينا critical signs of betrayal تلمت مقداتي أب محزنة أركنة شلالي الكاد حالفهم زي قبعك إنا غنري let's go so point number 1 they are competitive with you محازوتيوم يعرختيوم قربتيوم نابلكايوم جن مساخا كل بزي أودر زلو سبات عركخاوي محازاخا مورادر تخايكونن ممالئتها مملأتانات كاي تملالي كاي غتخوض تورادر هيكون كان زلها معزنت so انتهي مالتنا if your friends are always trying to compete with you or if they aren't happy for your successes then they are not your true friends يعرختخي محازوتكي يعرخكا كل جزي بناتكا تصبق بناتكا عود زي حقوسو كل جزي دما ابناتكا وددر مساخا وددر زلو انتو خينهم እዚ ዕርክነት ኣይኮነን ጥዑይ ወይ ትክክለኛ ሓጋዚ ዕርክነት ወይ ምሕዝነት ኣይኮነን እዚ ሶ ከምዚኦም ዓይነት ዝምድናታትና ከነስተውዕለሎም ኣለና ሰባት መወዳድርትና ክኾኑ ክእሉ እዮም ኣይክኾኑ የብሎምን ይብል የለኹን መወዳድርትኻ ኩሉ ግዜ ምሳኻ መተሓላለኽትኻ ግን ይዕርኽትኻን መሓዙትካን ክትገብሮም የብልካን ምክንያቱ ኣብ ውድድር ስለ ዘለው ኩሉትና ብዛዕባኻ ዝፈልጥዎ ክጥቀሙሉ ስለ ዝኽእሉ ስለዚ መወዳድርቲ ፅላእ ንብል የለናን محازوتهم يعرفتهم الكاجن كي تقطرهم ويمسهم مستير كان قال ملهان كي تكافل قلت إنك غير ليك a real friend will support you instead of competing with you حقنيا عرك محازا كحجزة كان كتعبابيا كان كدقفة كان بر مساخا ودر يكون نزلو just think about it and look up for yourself سلازي كل جزء توم زوريا خزلو سبات مساخا ودر مساخا بهلخ أبكر الدم ديوم زلو ويس صبوق كان سناي كان دسيبلهم نسخا دما كومو بصبقومن بنغراتهم دسيبلكا نابانا وانت ملكتيا نحنا بقربتنا بيعرفتنا محازوتنا نقن ودادرن دينا مسوم ويس صقاتاتهم قلمليومن دسيبلنا نحنا دما بزلنا عقباتنا حتى كلنا a trustworthy friend won't try to compete with you in any way and will always be supportive of everything that has to do with the relationship. So, تتغكلني عرك محازا صبوق كان سناي كان زدلي نابز بلس ناخذ بس زدقفن زد تبابعن نحنا دما تعيات عروق نحرقينا نتهم محازوتنا يعرقتنا كل صبوق نجار كونلهم بزكالنا نتعاق علومن ندقفومن نتبابع من نبر أمن قد خينا أين كترومن وإذا ما انكفات أين خونومن فطر هذا number 2 they're jealous of you in some form so እዚኦም ሰባት እዚኣቶም ምሳኺ ይቐርብዮም እንትኾነ ግን ገለ ክፋልና ሂወትካ ቅን ኣለዎም ዘቕንዖም ነገር ኣለዎም ስራሕካ ድዩ ሂወትካ ድዩ ኣካላትካ ድዩ ሓዳርካ ድዩ ብዘየገድስ ገለ ነገር ናትካ ዘቕንዖም ኣለዎም እዚ ሕጂ ጥንቃቐ የድልያ ምክንያቱ ቅኒ ፀገም ስለ ዝፈጥር a real friend will never feel the need to be jealous of you they will support you and enjoy your life for what it's worth so عبب السرات ني تخطاتلتي نايزي channel مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارتو دليون كم زلوخي فلتي انبار بمغنيات نجمار نايزي عامت بزح كورسات ناتا نحاتي روان ديسكاونت غيرنا لنا كيتكم نتو كورسات كويب سايت وسيتكم اكشن وسدو thank you very much تخكلنيا كنو عرك زبهال ኣብ ሂወትካ ዘቕንዖም ነገር የብሎምን ምክንያቱ ብትክክል ዓርክኻ ወይ መሓዛኻ ፅቡቕ ናትካ ናቱ እውን ፅቡቕ ስለ ዝኾነ ናይ ሓውኻ ናይ ዓርክኻ ቀራቢኻ ፅቡቕ እንተረኺቡ ፅቡቕ ከም ዝረኸብካ እዩ ስለዚ ካብኡ ዘቐንዕ ምክንያት የብልካ so
they will fully ከምኡ ድማ ሰብ ዘይቀንእ ብፀጋታቱን ብዘለዎን ዝዓግብ ተኮይኑ እዩ ብናቱ ዘይዓግብ ሰብ ናይ ካልእ ስለ ዘቋምት እዩ ስለዚ ትክክለኛ መሓዛ ወይ ዓርቂ ዝበሃል ቅኑዕ ዝበሃል ብናቶም ብዘለዎም ፀጋታት ተመስገን ዝበሉ ዕጉባትን ከዓ ምስ ዝኾኑ እዩ ንሕና ኸ ከምኡ ኢና ነፍሲ ወከፍ ሕቶ ናብ ነፍስና ንምለሳ if your friends are often jealous of you then they are not your friends መሓዙትኪ ኣዕሩኽትኻ ኩሉ ግዜ ዝቐልኡልካን ዝሕስዱልካን እንተኮይኖም የዕሩኽተዮም መሓዙቶም ክትብሎም እውን ክትጥንቀቕ ኣለካ ምክንያቱ እታ ቃል maybe ኣይትግቦምን እያ ወይ ብጌጋ እያ ዘላ this is a sign that they are insecure in their own lives and don't feel happy on their own ስለዚ ዝቐንኡ ሰባት ቅኑ ዘለዎም ሰባት ብዙሕ ግዜ ኣብ ሂወቶም ደስ ዘይብሎም ብፀጋታቶምን ብዘለዎም ህያባትን ዘይዓግቡ ሰባት እዮም ዝኾኑ ዘለዎም ዘይኣኽሎም ኮይኑ ዝስምዖም ሰባት እዮም ስለዚ ናይ ርእሲ ፀገም እዩ እቲ ቅንኢ ካብ ብመሰረቱ ካባኻ ወይ ብኣኺ ዝቐንዑ እንተኮይኖም ድማ ሕማቕ እዚ ፅቡቕ ኣይኮነን ካብዚኦም ሰባት ድማ ጥንቃቄ የድልየካ if you find yourself with someone who is jealous of what you have it's best to stop it before it's too late ምሳኺ ትኸይድ ደላ ዝቐርቡኹ ዘለዉ ዝቐርቡኻ ዘለዉ ሰባት ዝቐርቡና ዘለዉ ሰባት ዝቐንኡልና ምዃኖም ንፈልጥ ተኮይና ቅንኢ ዘለዎም እንተኮይኖም ንፈልጦም እንድሕር ኮይና ዝዓበየ ፀገምን ሽግርን ከይፈጠሩልና ከለዉ እግርና ከንሕፅር ጉዳይና ኣመት ሂወትና ክንገብር ኣገዳሲ እዩ ምክንያቱ ቀና ሰብ ውዒሉ ሓዲሩ ሕማቕ ነገር ክገብር ስለ ዝኽእል ክልተ ሪና ኣለና ቁፅሪ 3 they don't celebrate with you እወ መሓዛኻ የዕሩኽትኻ ማለት እንታይ ማለት እዩ ኣብ ሕማቕካን ኣብ ፅቡቕካን ምሳኻ ዝኾኑ ብካልእ ኣዘራርባ ፅቡቕ ነገር ክትዕወት ከለኻ ፅቡቕ ከጋጥመካ ከሎ ምሳኻ ኮይኖም እንቋ ሓጎሰካ ብራቦ ኢሎም ከጣቕዑልካ ዝኽእሉ ኢና ንዛረብ ዘለና ስለዚ ኣብ ሓጎስካ ዝተርፉ ምሳኻ ኮይኖም ሰለብሬት ክገብሩ ዘይደልዩ እውን ምልክት ናይ ሕማቕ ምሕዝነትን ዕርክነትን እዮም ምክንያቱ ፅቡቕ ናትካ ስለ ዘይሕጉሶም ከመይ ክትከውን ትኽእል እዚኣ ክንብል ከለና ኣብ ሓንቲ መዓልቲ ዝተጋጠመ ኢቨንት ስለ ዘይተሳተፈት ወይ ስለ ዘይመፀ ንብል የለና ብተደጋጋሚ ኣብ ፅቡቕካ ክሕወሱ ዘይደልዩ እንተኮይኖም ፅቡቕካ ስለ ዝሕርቆም ደስ ስለ ዘይብሎም እዩ your friend will not just be there to pick up you when you are down they will also support you while you're doing great so ዓርኪ ወይ መሓዛ ማለት ኣብ ግዜ ሽግርካ ዝረዳእካ ጥራይ ዘይኮነሲ ኣብ ግዜ ፅቡቕካ እውን ምሳኻ ደው ዝብል ምሳኻ ኮይኑ ዝሕጎስን ንሓጎስካ ዘመጉስን እውን እዩ you must support them in a good and bad time ስለዚ እቲ ዕርክነትን ምሕዝነትን ኣብ ፅቡቕን ኣብ ሕማቕን እዩ ገለገለ ሰባት ኣብ ፅቡቕካ ምሳኻ ክኾኑ ዘይደልዩ ሰባት ክህልው ይኽእሉ እዮም ስለምንታይ ንዖም እዩ ዝምልከት ብሓፈሻ ግን ኣብ ኩሉ ፅቡቕካ ምሳኻ ደው ክብል ዘይክእል መሓዛዩ ወይ ዓርኪ ክትብሎ እውን ኣሸጋሪ እዩ ምክንያቱ ብሓቂ ዝፈትወካ እንተኮይኑ ፅቡቕካ ኣብ ፅቡቕካ ግድን እዩ ክህሉ ዘለዎ ከዓ ከኽብረካ ከመጉሰካ ስለ ዘለዎ it is the little things that make a big difference like when you see your friend just for 5 minutes and ask how they are doing even though you know the answer so ዕርክነት ዓበይቲ ነገራት ወይ ዓበይቲ ህያባት ኣይኮነን ዘድልዮ ንኣሽቱ ነገራት ብቐፃልነት እዩ ዘድልዮ ንሳቶም ድማ ከመይ ኣለኻ ፅቡቕ ደለኻ ኣብ ፅቡቖም ሕውስ ኢልካ ምሶም ምትብባዕ ኣብ ሕማቖም ደው ኢልካ ዝከኣለካ ምግባር እዚኣቶም ኣብ ዓመት ሓንቲ ግዜ ንብል የለና ብቐፃልነት ክግበሩ ከለዉ ስለዚ ዓብ ነገር ኣብ 3 ዓመት ኣብ 6 ዓመት ኣብ ዘጋጥሞ ኣብ መርዓናቱ ጥራይ ወይ ኣብ መርዓናታ ጥራይ ንብል የለና ቀፃልነት ብዘለዎ ምክንያቱ ፍቅሪ ፀበል ኣይኮነን ኢላ ሓንቲ ተራፊት ስለዚ ኣብ ዓመት ወይ ኣብ ኣዋርሕ ዝበዓል ዘይኮነ ዝምድናን ዕርክነትን ክንበር ዘለዎ እዩ friends who don't celebrate with each other are empty-hearted and unaware of the support they are so ብሓደ ዘይፅምብሉ ብሓደ ዘይሕጎሱ ይዕርኹ ወይ መሓዙት ፅቡቕ ምሕዝነት ኣይኮነን ወይ ፅቡቕ ዕርክነት ኣይኮነን ብሓፈሻ ምክንያቱ እቲ ኣብ ሓጎስ ትሕልፎ ሞሜንትስ ንሱ እዩ ነቲ ዕርክነት ዘረጉዶን ንነዊሕ ዘንቀሳቅሶን ብሓደ ዘይትሕጎሰሉ እንተኮይንካ ምናልባት ናይ ምምራር ዕርኽ ክትከውን ትኽእል ኢኻ ወይ ናይ ምቁዛም ክኸውን ይኽእል እዩ ግን ብሓፈሻ ፅቡቕ ነገርሲ ኣይኮነን number 4 try to sabotage you እዚኣ ድማ ብዙሕ ግዜ ተጋጥም እያ ከም ውፅኢት ናይተን ኣብ ቅድሚ ዘለዋ ሰለስተ እውን ክንብላ ንኽእል ኢና እዚኦም ሰባት እዚኣቶም ወይ ከምዚኦም ዓይነት ሰባት ኣብ ሂወትካ ከውድቑኻ ፀገም ክፈጥሩልካ ኣብ ሽግር ክእትውኻ እውን ድሕር ኣይብሉን እዮም
This is another way to tell if your friend is truly a friend or just someone who has nothing better to do than to ruin your life. So እዚ ድማ ከምቲ ንብሎ ፀናሕና እቶም ዝቐርቡኻ ሰባት ብሓቂ መሓዙት ክድዮም ብሓቂ ድዮም ይዕሩኽትኻን ፈተውቲ ፅቡቕካን ወይስ ብጀካ ንዓኻ ሕማቕ ምግባርን ኣብ ሽግር ምውዳቕን ካልእ ፅቡቕ ስራሕ ክሰርሑ ዘይክእሉ ሰባት የለውንካ ማለት ኣይኮነን ብጀካ ናይ ሰብ ሕማቕን ውድቀትን ፅቡቕ ዘይምነዩ ብዙሓት ሰባት እዮም ዘለዉ ሎሚ እንተትቐደም ፀቢብ ዓለም ስለ ዝኾነ ኣይትሪኦም ኢኻ ሎሚ ድማ ሳላ ሎሚ ግን ሳላ እዚ ሶሻል ሚድያ ትሪኦ ኢኻ እንትርፊ ሕማቕ ፅቡቕ ነገር ናይ ሕብረተሰብ ከምፁ ዘይደልዩ ሰባት ከም ዘለዉ ምክንያቱ ሕማቕን ፍርህን ዝያዳ ናብ ሰባት ሼር ስለ ዝኸውን ስለዚ ኣበየሎ ሕማቕ ኣበየሎ ቁስሊ ዋላ ነቲ ፅቡቕ እውን ናብ ሕማቕ ቀይሮም ሕማቕ ሓንዛ ከስምዑኻ ዝፍትኑ ሰባት ከም ሎሚ ኣይበዝሑን እዮም ከም ሎሚ ድማ ድምፆም ኣይበርትዕን እዩ ስለዚ እንታይ ዓይነት ሰብ ኢኻ ትቐርብ ዘለኻ ምስ ትባህለ የድሊ ከምኡ ድማ እንታይ ዓይነት ሰባት ኢኻ ትኽተል ዘለኻ እውን ምስ ትባህለ የድሊ if they are always jealous of you and constantly try to strike you when you're where and when you're vulnerable then this is not a true friendship ስለዚ ኩሉ ግዜ ድኹም ጎንኻን ጉድለታትካን ፀገማትካን ጥራይ እናፈተሹ ንዕኡ ብኡ ገይሮም ከጥቅዑኻን ብኡ ገይሮም ክሃርሙኻን ዝፍትኑ ሰባት እዚኦም ሰባት እዚኣቶም ከም መሓዙትን ይዕሩኽትን ኣብ ሂወትካ ተቕርቦም እንተለኻ በዓልኻ ሽግር ኢኻ ትፅውዕ ዘለኻ ምክንያቱ መጠን ብዙሕ ምሳኻ ዝቐረቡ ብዙሕ ነገር ናይ ሂወትካ ክፈልጥዮም ንዑ እናተጠቀሙ ድማ ብኡ ከጥቅዑኻ ክጅምሩ እዮም ስለዚ be careful for what you tell for what you share ወላ ኣብ ሶሻል ሚድያ እውን እቲ ንዛረቦን እቲ ሓበሬታ ንደገ ነውፅኦን ክንጥንቃቕ ክንክእል ኣለና ክንደይ ፀላኢ እዩ ዘሎ ክንደይ ሕማቕ ዝደሊ መጠን ብዙሕ ናይ ውሽጢኻ ደገ ደውፃኻዮ መጠኑ ብገይሩ ከጥቅዓካን ካሃስየካን ዝፍትን ሰብ ድማ ውሑድ ኣይኮነን ስለዚ ምስ ትበሃል የድልዮ don't waste time with people who want to tear you down ስለዚ ከዳኸሙኻን ካሃስዮኻን ድሕሪት ክመልስኹን ምዝደልዩ ኩሉ ግዜ ንውጥቀት ዝምነዩ ሰባት ግዜ ምብኻን ክሳራ እምበር መኽሰብ የብሉን በንጻሩ a devoted friend will support you and enjoy your life for what it's worth and even when things aren't ideal so بحق ዝፈትወካ ዘኽብረካ ዝደልየካ ዓርቂ ወይ መሓዛ ኩሉ ግዜ ኣብ ሂወትካ ኣብ ሕማቕን ኣብ ፅቡቕን ላዕሊ ከለኻ ታሕቲ ከለኻን ላዕሊ እንተለኻን ኩሉ ግዜ ኮንስተንት ኣብ ጥቃኻ ኮይኑ ንፅቡቕ ነገርካ ደው ዝብል ሰብ ኢና ንብል ዘለና ንቐፅል ቁፅሪ 5 they make jokes at your expense ከምኡ ድማ ብሂወትካ ብፀገማትካ ብናትካ ስምዒታት ዋዛ ገይሮም ጆክ ፈጥሩ ይፍትኑ እዚ ሕጂ يعرف ወይ መሓዙት ኣይዋዘዩን ወይ ከዓ ንሓትሕዶም ኣይማሰዩን ኣይንብል የለና that's totally normal ግን ማስያ ክትገብር ከለኻ ወይ ክትዋዘ ከለኻ ነቲ ሰብ ብምድኻም ነቲ ሰብ ኣብ ዝስምዖ ነጥብታት እናሃረምካ ዲኻ ትገብሮ ወይስ ኣብ ኖርማል ነጥብታት ስለዚ ኣበየላ ድኽመት ናይቲ ሰብ ኢልካ ኣለሊኻ ብኣጥራይ ትሃርሞ እንድሕር ኮይንካ እዚ ዋዛ ኣይኮነን ዋዛ ምሲልካ ንሰብ ንድሕሪት ሙቅታትን ኮንፊደንስ ናይ ሰብን ምህራምን እዩ እዚ ድማ يرأي بزح جزياب حبرتسب كم وازام سيلكا تدقع نتسب There is no room for jokes in a real friendship. If your friends are the type that make fun of you or put you down, then they're not a trusted friend. So بحكي كم تزبلنا دخوم قلنا خان تجمعات كان فليت أم بوجيرهم كداهم مخازفتنو قلت علي حنتك زين بليلن بقت عليكم زجبرن تقينهم بقت على نسمع زربا نتناتنا الرعاية بنفسنا نسيت ألو كل جزء زداخل مكان حمق قلنا خاطر أي بوازا غير زهر مكان تلو مسجزية حنقول كقبله الجمري بنت أرد ما كم وازا غيرو تصبق كم حدا وروي كم حدا عود كم حدا قال غيرو بوازا غيرو هي champion نابنت سبورت نزجبر زلو حرك خوي محزخة هي champion فرمان لا باقلب أنا بالك وازا نلعل إنك خيط تجبرن تلغى حنقوله كبس حي خيلي بمبان نلعل قصك خير خيلي تسألوا لهم اتحمق كاز دلي حمقوا ፀገማት ካብ ብዝዘጓሉ ዘጉል ሕጥራይ ዋዛ ክገብር ከሎ ትፅቡቅ ካስ ደለ ግን ንላዕሊ ገጽ ክወስደካ ብዝኽእል ዋዛ ገይሩውን ከሕጉሰካ ይኽእል እዩ ኢንዳይሬክትሊ ድማ ክሕግዘካ ይኽእል ኣብዚ ድማ ትፍለሊ ናቱ a true friend will never disrespect you or try to put you down ድማ ኣኽብሮት ብሓቂ ዝፈትወካን ፍትወት ማለት ማለት ንትፈትወ ሰብ እንታይ ክትገብሮ ተኽብሮ ኣበይ ኮፍ ከም ተብሎ ይጠፋካ ልክዕ ከምኡ ድማ እዩ ዘኽብረካ ዓርኪ ወይ መሓዛ ድማ ኩሉ ግዜ
ኣኽቢሩ እዩ ዝፅዋዓካ ክብሪ ድማ ሂበካ ንክብርኻ ዝዝንጥልን ዘዳኽምን ሰብ እንታይ ዓይነት ፍቕሪ ኣብ ልዕሊኻ ከም ዘለዎ እውን መርኣያ ናቱ ንሱ እዩ ኣብ ምክንያቱ ንዝፈትዎ ሰብ ዝዝንጥል ሰብ የለን እዚኣ ክንፈልጥ ኣለና ኢንፋክት ንትፈትዎ ሰብ ሰባት ክዝንጥልዎ እንተሰሚዕካ እንታይ ይስማዓካ ቆለጭ ዝብለካ ዳትስ ኢት እንድሕር ዝፈትውካ ኮይኖም እቶም ኣዕሩኽትካ ማሓዙትካ ድማ ንዓኻ ሰብ ዝዝንጥል ክሰምዑ ከሎ ይስምዖም እዩ ንስኻ ክዝንጠል ከለኻ ዘስሕቆምን ዝሕጉሶም እንተኮይኑ ክሳብ ክንደይ ኣብ ውሽጦም ድጉል ቅኒ ከም ዘለዎም ፅልድ ከም ዘለዎም ብኢኻ ትፈልጥ ኩሉ ግዜ ቸክ ግበርዋ እዚኣ ንትፈትዎ ሰብ ኣብ ነፍስኩም ረይዋ ሰባት ብሕማቕ ከልዕልዎ እንተሰሚዕካ ቆለጭ ዝብለካ ተሓርቕ ንትፀልኦ ሰብ ግን ሰባት ክፀርፍዎን ከዳኽምዎን እንተሰሚዕካ ደስ ይብለካ ኣበይ ኣለዉ ኣበይ ኣለና ነፍስና ቸክ ንግበር This is a sign that they are insecure in their own. ዝድማ ኣብ ውሽጦም ክንዳኻ ይከውን ካባኺ ዝጎድል ኣለኒ ፀገም ኣለኒ ክንዳኺ ይከውን ኢሎም ስለ ዝኣምንዮም ንስኻ ክትጎድል ከለኻ ትረም ከለኻ ደስ ዝብሎም እምበር ናይ ብሓቂ ኣብ ነፍሶምን ፀጋታቶም ዝኣምኑ እንተኮይኖም ንስኻ ክትጉዳእ ከለኻ ወይ ንዓኻ ጎዲዮም ላዕሊ ክኸዱ ኣይመሓሰቡን If they want to respect your feelings, if they will not respect your feelings and make jokes at your expense, it's time to end the relationship. كل ግዜ ዘይኽብሩኻ ብዋጋኻ ዝዋዘዩን ዝማስዩን እንተኮይኖም ድማ ትርጉም የብሉን ትዝምድና ማለት እዩ ቁጥር 6 talk about you behind your back of course ኣብ ቅድሜኻ ብሕማቕ ዋዛ ኣብ ድሕሪኻ ድማ ዝወቅኡኻ ሰባት ኢና ንዛረብ ዘለና ዝኾነ ሰብ ድማ ሰብ ብድሕሪኡ ክወግኦ ብዝኾነ ይኹን መንገዲ ደስ ኣይብሉን እዩ ብሕማቕ ከተልዕሎ ሰብ ኣብ ድሕሪኡ ንሰብ ኣብ ድሕሪኡ ከተልዕሎ እንተኮይንካ ብፅቡቑ ንኽብሩ ንመጎሱ እንተኮይኑ it's okay ብሕማቕ ተልዕሎ እንተኮይንካ ብፍላይ ድማ ቀራቢኻን ፈታዊኻን ድሕሪ ኮይኑ ካብ ዝኸፍ የለን ከም ፈታዊ ንኽትቆፅረውን ኣሸጋሪ እዩ እቶም ሕማቕ ሰባት ድማ ሕማቕ ይገብሩካ ጥራይ ዘይኮኑስ ግላዊ ሂወትካ ስለ ዝፈልጡ ከም ሓዛኻ ከም ዓርክኻ ኮይኖም እውን ፕራይቬት ላይፍካ ስለ ዝፈልጡ ብዝያዳ ክሓስዩኻ ይኽእሉ እቲ ዝኸፈ ክፋሉ ድማ እናፈለጡ ከለዉ እቲ ሓቂ ክጥቅኑኻ ወይ ሓሶት ብዛዕባኻ ዝዛረቡ ሰባት እውን ክህልው ስለ ዝኽእሉ እዚኣ ካታ ዝኸፈት ክፋላ እቲ ትክክለኛ ሂወትካ እናፈለጡ ሓሶት ዘውርዩ ብዛዕባኻ ድማ እዚኦም ሰባት እዚኣቶም ናይ ብሓቂ ውጥቀትካን ሕማቕካን ዝደልዩ ሰባት እዮም እንተፈሊጥካዮም ተለሊኽዮም ቀልጢፍኪ ካባቶም ክትሃርሚዮም ቀትልዮም ኣይትኽእልን ኢኺ ነፍስኺ ክትውፅእ ዘለኪ ነፍስኻ ኢኻ ካባቶም እግርኻ ክትሕፅር ዘለካ ብቕልጡፍ ድማ if you feel wounded okay ምክንያቱ መጠን ብዙሕ ግዜ ዝቐተልካሉ መጠኑ ብዙሕ ብዛዕባኻ ፈልጥዮም መጠኑ ድማ ንከጥቅዑኻን ፀገም ክፈጥሩልካን ድሕር ኣይክብሉን እዮም ናይ መወዳእታ they are disrespectful ድምር ናይ ኩሉ ድማ ኣብ ልዕሊኻ ዘሎ መኽብሮት ሕማቕን ክብረት ከም ዘይብሎምን ይገልፀልካ so friendship ዝምድና ብዘይ ክብረት ድማ ትርጉም የብሉን when you make decisions ከምኡ ድማ ውሳነታት ንስኻ ኣብ ሂወትካ ትውስኖ የዕሩኽትኻን መሓዙትካን ኩሉ ግዜ ክኽብርዎ ይግባእ እወ ክቃወሙኻ ይኽእሉ እዮም ክእርሙኻ ይኽእሉ እዮም ሓሳባት ክቡኻ ይኽእሉ እዮም ባት ክትጋገውን ዕድል ክቡኻ ኣሎ ሓንቲ ነገር ኣነ ነዚኣ እየ ዝደሊ ከምዚ ክገብር እየ ኢሉ ምስ ወሰነ ዓርከይ ንኣብነት ንዓይከውን እንተኢሉ እዚኣ ክገብራ እየ እንድሕር ኢሉ ኣነ ኻ ጌጋ ኮይና ትስምዓ እንተላ እዚኣ ከምዚኣ ጌጋ እያ እንተኾነ ንዓኻ ቅኑዕ ኮይኑ ዝረአየካ ተሎ ክትፍትና ትኽእል ኢኻ እንተኾነ ግን ዓብ ነገር ኣይትግበር ብንእሽተይ ከይትኽእል ኢኻ ክትብሎ እዚኣ እያ ምኽራነ ዝህብ ሓሳብካ ውሳነ ናትካ እዩ ግን ዓብ ውሳነ ኣይትግበር ቀሲልካ ኪዶ ኣይትተሃወኽ ኢኻ ክትብል ትኽእል እምበር ኣይትግበሮ ኢልካ ተደይ ክገብሮ እየ እንተኢልካ ካስኻ ኺድ ድሕሪ ሕጂ ምሳይ ዘረባ የብልካን ኖ ውሳነ ናቱ ናተይ ከተኽብረለይን ወላ ብጌጋ ክጋገውን መሰል ኣለኒ ኣብ ሂወተይ ክጋገውን መሰል ኣለኒ ንኸይጋገ ድማ ክትክልክለኒ የብልካ ተጋጊየ ካብ ጌጋይ ክምሃር ይኽእል ጥራይ እንታይ እዩ ጌጋ ምዃኑ ክትነግረኒ ኣለካ at the end of the ተሓርካ ኢለካ ነይረ እንዴ እናበልካ ደርፊ ምድራፍ ኣይደልን እዩ ሰብ ካብ ጌጉ ንክምሃር ኢሉ ክፍትን እውን ይኽእል እዩ ከይተጋገዩ ዝተዓወቱ እውን ስለዘየለዉ if your friends don't respect your decisions then they are not faithful እዚ ንውሳኔታትካ ዘየኽብሩ እንድሕር ኮይኖም እውን ጥዑያት መሓዙት ወይ ዕሩኽ ኣይኮኑን ውሳኔታትካ ንስኻ ዝወሰንካዮም ክኽብርዎም ይግባእ ኣንጻር ናትካ ወይ ከዓ ንቐፌታ ክቡኻ ይብሎም ንብል የለና ብዓብዩ ግን ኣነ እዚኣ ክገብረ እየ እንድሕር ኢሎም ሪስፔክት ክትቦ ይግባእ the best way to handle this situation is boundaries ዝኻ ዶባት ክትገብር ኣለካ ሰባት ክሳብ ክንደይ ኣብ ሂወትካ ኣትዮም ክውስኑ ተፍቅደሎም ንስኻ ኢኻ ተፍቅደሎም ዶብ ክህልዎ ኣለዎ ሰባት ምኽሪ ክቡኻ ኩሉ እዮም ግን ንሂወትካ ንሳቶም ዝዝውርዎ ከም ዘይኮኑ
بنصور كتفلت كتكل لك real friend تخكلنيا محازاوي عركجن كساب كندواب هيوتك ولا أمانة جيجا تكبر انت لغا أبغون نخا خويني دقفكا عجب قبل كاي غليو وسانا جنات كايو سب تجاجيو كقدع يخلي نبوريو كاب جيجون كمهار غي سلازي سلام تاي تجاجي خا مخريدي سمع كاي كاخد كعبنا تسجيجاي سب بمسؤول بلاتيز غي أدامونكو تانا جرك قبر كل أملاخ سنة تاون كورت أي خل نيريو ويقدف قبل يخل نيريو أملاخ جنات أقديفو نتازقات أمد جبند ما تسكيموا رأي هذا ما جيرلو لذي كل جزء نسب كتم مهارات خليقة كوسنجن خليو كتخبروا اللغة كلا لك بزيا خمسة زمان غل أيوب فتيهم ما تكونوا زارستي نبزحات سبات كتك أم تخليها فلانتهم ناشو نعبيتون حنتي تبلوكم نيا رأيوا دستيلاتكم شير قبروا ناتكم ريتو ناتكم حسابات كومنت ناتكم لما كومنت أبتي كومنت سكشن بيكمي كم وتراب كالي أرسل سامن الرغب دحنكم بلوكم تصبغوا تشاو